ቅብፀት ነዳያት ዘጉልሐ ዕቡድ ዘመተ ወርሓት ጉንበተ ሰነን መስከረምን በኤርትራውያን ወቅቲ ኤሪ ኢንፍሉዌንዛ ተባሂሉ ዝጽዋዕ ኣብ ልዕሊ ኤርትራን ወረጃ ህዝባን ድንቂ ታሪኻን ዕቡት ምረሻኣን ዝዘንብ ዘመተ ምስጢጣን ጻዕቂ ዝውስኸሉ እዋን እቲ ምኽንያት ርዱ እዩ እተን ወርሓት ህዝቢ ኤርትራ ኣብ ውሽጢ ሃገርን ወፃእን በዓል ናጽነቱ ዝኽሪ ሰማዕታቱ ምጅማር ብረታዊ ቃልሱ ብልዑል ባህታን ፍስሓን ብዕኡ ሃገራዊ ስምዒትን ምዕሩግ ኣገባባትን ዝጽምለሉ ኮይኑ ድምቀት ናይ ዝጽምላት እዚ ንፈተውቲ ህዝቢ ኤርትራ ጸባን ናስተየ ንተጸባእቲ መርዘን ዘላዓል ኮይኑ ምጽንሑ ዝፍለጥ እዩ ዘለናዮ ቅንያት ምስ ምምላስ ፕሬዝደንት ትራምፕ ናብ ጻዕዳ ገዛ ኩሉ በብ ዝመስሎ ኣተኩሮን ምስሓብ ኣጠማምታን ንምጽላው ሸበድበድ ዝብለሉ ዘሎ ህሞት ምዃኑ ርእዩ ምዝ ተኣሳሲሩ ካብቲ ልሙድ ወቕቲ ኤሪ ኢንፍሉዌንዛ ወፃኢ ታሪኻውያን ተጸባእቲ ህዝቢ ኤርትራ ብመገዲ ናይ ሓሶት ዜናን ዝንቡዕ ጽዋን ትንታነታትን ዕላምኡ ካብ ማንም ስውር ዘይኮነ ጠቐንኦም ኣዕሪጎሞ ይርከቡ ከም ቀሊል ኣብነት ኣብ ዝሓለፈ ሰሙን ብስም ሓደ ዕሱብ ግዳያም ዝተፈነወ ምስ መራኽብ ኣዘርባጃን ኣቋሪኑ ንኤርትራ ከም መጋበርያ ኢራን ክትቅን ዝሃቀነ ዝንቡዕ ትንታነ ሃርተስ ኣናሊሲስ ምጥቃስ ይከኣል እዚ ብስም ሓደ ግዳይን ዕሱቡን ዝተዘርግሐ ሕሱር ሓሶትን ጠቐነን ብቐንዱ ንምሰይጠኒ ተባሂሉ ብዓበይቲ ትካላት ስልያ ከም እተፈብረኸን ከም እተጋውሐን ኣእምሮ ዘለዎ ኩሉ ክስወሮ ይክእልን ክፍለጥ ዘለዎ እዚ ዓሰርተታት ዓመታት እዛን ሰብ ዘረብረበ ፍሉጣት ዝዋናታቱ ፍሹል ዘመተ ምስይጣን ንባህልን እምነትን ናይዛ ኣርኣያ ሃይማኖታዊ ስኒት ዝኾነት ሃገር ይኹን ዕላማታት ሃገራዊ ኣገልግሎት ተዓዋትነት ሃገራዊ ልምዓታዊ ስትራቴጂያ ክብልሎን ከናሽዎን ዝኽእል ኣይኮነን ኣብ ዞባውን ጂኦፖለቲካውን ዝምድናታት ዝቐርብ ዜና ሓሶትን ዝንቡዕን ትንታነታትን ድማ ሓቂ ክቕይር ዝከኣሎ ኣይኮነን ዘይንቕነቕ መርገፅን ሞራላዊ ድምፅን ኤርትራ ኣብ ጽኑዕ ሕልና ፍትሕን ሰላምን ዝቆመ ብዘይካ ዓለማውን ዞባውን ምርግጋእን ስኒት ህዝብታትን ካልእ ዕላማ ዘይብሉ ድሙቕ ከም ፀሓይ ቀትሪ ስለ ዝኾነ